ሰላም፣ ኣብ ኩሉ ኩርናዓት ዓለምና ትርከቡ ዝተፈተኹም ተኸታተልቲ መደባትና ከመይ ትቕንዩ? ብእነቕርበልኩም ዘለና ትሕዝቶታት ዕጉባት ክትኮኑ ተስፋና ሙሉእ እዩ። ከም መቐጸልታ ኣብ ዝሓለፈ መደብና ዘቕረብናልኩም ብሳሙኤል ኪዳነ ወዲ ዕቋር ዝተደርሰት ሕቶ ሶፊያ ዘርእስታ ሓጻር ዛንታ ኣብ ናይ ሎሚ ትሕዝቶና ሳልሳይን ናይ መወዳእታን ክፋላ ሒዝናልኩም ቀሪብና ኣሎና። ኣቐዲመ ኮመንት፣ ሼር፣ ላይክ ከምኡውን ሳብስክራይብ ምግባር ኣይትረስዑ እናበልኩ ናብ ምሉእ ትሕዝቶኣ ከስግረኩም። ንገለ ደቓይቕ ካብ ክውንነት ህላወ ወጻና። ሰማያ ሰማያት ዕግበት ብመንገብገብ ፍቕሪ በረርና። ድሌታተይ ሰማይ ዓሪጉ፣ ደመይ ኣሽረኽሪኹ ቀላለወኒ። ካብ ንቡር ክዘልል፣ የእዳወይ ንኻልእ ቃዕታ ክደስስ ምስ ጀመርኩ፣ ኣኽለና ምቁረይ ዝብል ደሃይ ሶፊ ስምዒታተይ ከንቆልቁል ቀሰበኒ። ጥርዚ ስምዒተይ ክገትእ ግድን እዩ ነይሩ። ደሃይ ሶፊ ንዓይ ብቕልጡፍ ኣብ ኣእምሮይ ዓሊቡ ዝቕልሰኒ ድምጺ እዩ። ኣነ ኣብ ቅድሚ ሶፊያ ብግበር ኣይትግበር ዝኸይድ ሰራዊት ፍቕሪ እየ። ምድህሳስካ ልበይ ተናኽዩ በዓቲ ፍቕረይ ክትመልኦ ቀሪብካ። ሃሚ ስምዒትና ዝግ ምስ በለ ዝበለትኒ እዩ። በዓቲ ፍቕሪ ክመልእ ዝኸዶ ዘለኹ መንገዲ ንኽበጽሖ ቀሪበ እየ እምበር፣ ከም ዘይበጻሕኩ ብግልጺ ዝሕብር ዘረባ ልበይ ወግኣኒ። እቲ ኣጋጣሚ ግን ትደገም ተብል ህሞት እዩ ነይርዋ። ካልእ እዋን እውን ካልእ ትእዛዝ እያ ኣዚዛትኒ። ብየዒንታ ናይ ፍቕሪ መካነ ኸርእያ። ሕርብት ኢሉኒ። ትእዛዝ ሶፍያ ዝውዳእ ኮይኑ ኣይተሰማዓንን። ልባ ዕግበት ተቐቢሉ ብፍቕሪ ዝመልኣሉ ክትጽበይ ትጽቢተይ በረኸ። መካነ ፍቕሪ ዝበሃል ቦታ ዝፈልጦ ኣይነበረንን። ኣይፈለጥክዎን ኢለ ንልቢ ሶፍያ ክቕርጥም እውን ፈጺመ ኣይቅበሎን እየ። ንሶፍያ እኮ ብፍቕሪ እየ ኣፍቂረያ። ልሙዕ ቦታ፣ ደብዛዝ ብርሃን ምስ ቀይሕ ዝሕብሩ ዕምባባታት ዝተረብረቦ ደረጃ ኣፍ ገማግም ባሕሪ፣ እቲ መካነ ፍቑራት ኣበይ ምዃኑ ከም ዘርእያ ሕውስውስ ኢሉ ብጥርጣረ ጎብኣኒ። ኣብ እንተታት ተገማዳሕኩ። ብዙሕ ቦታታት ሓሲበ የዒንታ ዝዓግበሉ። ንኹሉ ግን ርግጸኛ ኣይነበርኩን። ናይ ፍቕሪ ኣምላኽ ፈቃር ልበይ ርእዩ እቲ ቦታ ክገልጸለይ ኣዕሚቖ ጸሎት ኣዕረግኩ። ብዝሃበትኒ መጠን ግዜ ተቐሲበ ኣብ ክቱር ሓሳብ ተሸመምኩ። ዝገመትክዎ ቦታታት ንሶፍያ ዘይወሓጠላ ከይከውን ፈራሕኩ። ማዕረ ማዕሪኡ ድማ የዒንታ ዝዓግበሉ ቦታ ከርእያ ተሃንጠኹ። ከውታ ለይቲ ካብ ዓራተይ ምስ ብጃማይ ተንሲኤ ብኸመይ ተኣምር ኣፍ ደገ ልዳት ካንሸሎ ሶፍያ በጺሐ ፈጺሙ ኣይተረድኣንን። ሶፍያ ከም እትሕጎሰለይ ግን ምሉእ ብምሉእ ርግጸኛ ነበርኩ። ኣብ ኣፍ ደገኹም ኣለኹ፣ ሕጂ ምጽኒ። ቴሌፎን ደዊለ ምስ በልክዋ፣ እንታይ ዝብል ናይ ኣግርሞት ድምጻ እቲ ሃንደበትነት ምድንጻው ከም ዝፈጠረላ ኣማቲ እዩ ነይሩ። ከመይ ኢልካ መጺኻ? ፍርቂ ለይቲ እኮ እዩ ሓሊፉ ዘሎ። እሞ ኸኣ ኣይቀጸለትን። ንዘረባኣ ባዕለይ ኮለፍክዎም። ሶፊ፣ ምጽኒ ጥራይ። ከዋኽብቲ ፍቕሪ ይነብዑ እዮም ዘለዉ። ንስለ ፍቕሪ። ኣካላተይ ከንቀጥቅጥ ጀሚሩ እዩ። ናይታ ምሸት እቲኣ ዝወርድ ዝነበረ ዝናብ ኣብ ዝባነይ ከጽሒ ከም ዘፍቀድኩ፣ ካብ መንበሪ ቤተይ ክሳብ ኣፍ ደገ ቤት ሶፍያ እናዘነበ እየ በእጋረይ በጺሐ። ህንጡይነት ዝወለዶ ዳህሪ ግን ኣብ ውሽጠይ ነይሩ። ናይ ብሓቂ ዲኻ መጺኻ? ሕቶኣዊ ዝኾነ ናይ ኣግርሞት ድምጺ ኣብ ትሕቲ ጽላል ማዕጾ ኣርሒሓ ሰሌዳ ገጸይ ምስ ረኣየቶ ዝበለቶ እዩ። ኣብ ርእሰይ ዝዓለበ ዝናብ ብገጸይ ወረር እናበለ ፍሽኽ ኢለ ናይ ኣወንታ ምልክት ኣርኣኽዋ። ከዋኽብቲ ሰማይ ረኣዮም። እዛ ምሸት መስኮት ሰማይ ተኸፊቱ ንፍቑራት መርሓባ ዝበለሉ ሃሚ እዩ። እቲ ዝበለጸ ግዜን ቦታን ንየዒንቲ ፍቕሪ ዝምግብ። ኢለ ንሰማይ ኣንቃዕሪረ ጠመትኩ። የእዳዋ ምእዛዝ ከም ዝኣበያ ንዝጨበጠቶ ለዓል ጽላል ፈነወቶ። ዝሸብብ ዝነበረ ናይ ንፋስ ዝናብ ነታ ጽላል ሰለል እናበለ ካብ የዒንትና ኸወላ። ኣማን ብኣማን የዒንተይ ዝመልእ ናይ ፍቕሪ ግዜን ቦታን መሪጽካ። ዝናብ ዝፈጠሮ ጽባቐ ምስ ግርማ ለይቲ ተደሚሩ፣ መብራህቲ ዝዓልቦ ዘሎ ዝናብ ዝፈጠሮ ወርቃዊ ሕብሪ ኣማዕሪግዎ። ከመይ ዝበለ ብወዝቢ ዘይርከብ ጽባቐ ፈጢሩ ንየዒንተይ። ዘረባኣ ከይወደአት ዘሊላ ኣብ ሕቑፈይ ኣተወት። ቀጥቀጥ ዝብል ዝነበረ የእዳወይ ቀጥ ኣቢለ ሓቖፋ። ንኽንደይ ዝኣክል ደቓይቕ ከምኡ ኮይንና እንድዒ። ሶፍያ ግን ብዝፈጠርክዎ ኣጋጣሚ እምበረ መጠን ከም ዝተፈስሀት ብዘይ ሕብእብእ ገለጸትለይ። ሶፍያ ቃሕ ዝበላ ትእዛዝ፣ ኣነ ድማ የዕግባኢ ብዝበልክዎ ይምልስ። ንኹሉ ሕቶታተይ ህዋሳተይ ብዘዕግብ መሊስካለይ ኢኻ። ሓደ ክፋል ህዋሰይ ግን ብሽክለታ ተወጢሐ መጽያትኒ። ረቂቕ ፈልፈል ዝብል ሙሉእ ክዳን ለቢሳ። ጓል ሰንበት እንክትመስል ነቲ ቦታ ኣብ ርእሰ ጽባቐኡ ጽባቐኣ ወሲኻትሉ። ኮፍ ምስ በልናያ እዚ ዘረባ ልበይ እንክመልሕ ዝደርበየትለይ። ሓደ ነገር ብልጭ ኢሉ በርሃውሃው በለለይ። ትእዝዘኒ ዝነበረት ትእዛዝ ፍቕሪ ህዋሳታ ንምዕጋብ ምዃኑ ነጸረለይ። መግቢ ፍቕሪ ብወስታ መድህሳስ ድምፂ ፍቕሪ፣ መካነ ፍቕሪ ዝብሉ ትእዛዛት ኩሎም ድሌታት ህዋሳታ ንምምላእ ትጠልቦም ምንባራ ተሰወጠኒ። ልባ ንኽረሓዉ ህዋሳታ ክዓግቡ ከም ዘለዎም በጨቕ ተብሎም ዝነበረት ትእዛዛት ሓደ ብሓደ ዘኪረ ኣብ ሓሳበይ ጠመርክዎም። ጽቡቐይ፣ ሓንቲ ዝተረፈትኒ ዘይረኸብኳ ሎሚ ኸተእንግደኒ ትጽቢተ እዩ። ዓይኒ ዓይነይ ጠመተትኒ፣ ኣነ እውን ጠመትክዋ። ብጠመተ ፍቕሪ ተጠማመትና። ልሳነይ ምቁር ብየእዳውካ ዝተኸሸነ ቀሚስ እዩ። የእዛነይ ጥዑም ቃና ፍቕሪ ብሃንደበት ሰሚዑ። ኣካለይ ብምድህሳስካን ምድህሳሰይን ብርዌት ኣርሒ እዩ። የዒንተይ ቦታ ዓንኬል ፍቕሪ ምዝናብ እናቋሰየ ከም ዝርኢ ጌርካዮ። ግን ሓንቲ ትተርፈኒ። እታ ትጠልባ ሕቶ ካብ ልሳና ኸየንጠበታ ገሚተየ እየ። ፍርሐይ ክትንስእ ጀመረ። ውቅዒት ልበይ ንኸግዕር ተዋደደ። ድሕሪ ኣርባዕተ ህዋሳታ ዝተርፋ ሓደ ህዋስ እዩ። ሓሳበይ ንግምተይ ጠርኒፈ፣ ጫፍ ፈትሊ ሕቶኣ ኣብ መርፍእ ጥርጣረይ ከይሰኳዕኩ፣ ብፍንጫይ ሰቲኹ ኣብ ልበይ ዝሃግግ ሽታ ፍቕሪ ሸትተኒ። ድሕሪኡ ኣኸለ። በለትኒ። ብዓውታ፣ "እንታይ ትብል ኣለኺ ሶፍያ?" ብኣውፅኤላ ዘይፈልጥ ዓውታ ተዳሃኹ። "ሰሚዕካኒ ኢኻ ምቁረይ። ሽታ ፍቕሪ እዩ ሕቶይ። ሽታ ፍቕሪ።" መለሰትለይ ከም ገለ ንፈጣሪኣ ትልምን ዘላ ሄዋን ተድህዮ ቃና ብምህርሃር። ብዙሕ ቦጭቦጭ ድምፂ። ሶፊ፣ ንፍቕሪ ሽታ ኣለዎ ድዩ? ተገሪመ ዝሓተትክዋ ሕቶ እዩ። ፍቕሪ ኩሉ ኣለዎ። ብልቢ ንዘፍቀረ ፍቕሪ ይሽትት፣ ይጭበጥ፣ ይረአ። በቃ ህያው እዩ። ብልቢ እንተፍቂርካኒ ሽታ ፍቕሪ። ዘረባኣ ኾሊፋ ድንን በለት። ሽታ ፍቕሪ? እንታይ እያ ኸርእያ ወይ ከሸትታ? እንታይ ብኸመይ? የእምሮይ ዕፅው ኢሉ ዓቕለይ ክጸበኒ ጀመረ። ካብ ኮፍ ዝበልክዎ ብሃንደበት ብድድ ኢለ ኣንፊ ንኸተማ ገጸይ ክስጉም ጀመርኩ። ናበይ ትኸይድ ኣለኻ? ገለ ሜትሮታት ምስ ሰጎምኩ ዝሰማዕክዎ ዳሃይ ሶፍያ እዩ። ሕቖይ ሂበያ ሰማያ ሰማያት እናጠመትኩ ብስልችው መንፈስ፣ "ጉዕዞይ ካብ ሕጂ ዝጅምር ሽታ ፍቕሪ ንምርካብ እዩ። ምስ ረኸብክዎን ምስ ፈለጥክዎን ክምለሰኪ እየ" ኢለያ ጉዕዞይ ቀጸልኩ። ክሳዕ ኣርሒቐ ዝኸይድ ገጽ ሶፍያ ኣይረኣኹን። እንኮላይ ዝደሃየኒ ድምጻ። ሽታ ፍቕሪ ኢሉ ንዝሓተተካ እንታይ ኢልካ ትምልሰሉ? ብርግጽከ እቲ ብልቢ ዘፍቀረ ህላወ ሽታ ፍቕሪ በጺሕዎ ዶ ይኸውን? እቲ ሕቶ ፍቕሪ ሕቶ ናይታ ብልቢ ዘፍቀርክዋ ሶፍያ እዩ። ሽታ ፍቕሪ ሕቶ ሶፍያ። ተፈጸመ።